ኣርእስተ ዜና። ሰብ ሞያ ሚድያ ሃገራዊ ረብሓ ንምኽባር ጠመተ ሂቦም ክሰርሑ ይግባእ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ዓለም ለኸ ጉባኤ ኢኖቬሽንን ፅሬት ጥዕናን ኣብ ኣዲስ ኣበባ ይሳለጥ ኣሎ። ካብ ወጻኢ ፕሬዚዳንት ረሲፕ ጣይብ ኤርዶጋንን ፕሬዚዳንት ዶናልድ ትራምፕን ኣብ ሄግ ተዛትዮም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ካብ ኢቲቪ መደብ ቋንቋ ትግርኛ ዕለታዊ ማድ ዜና ካብ ሰዓት ጀሚሩ ናባኹም ከብል እዩ። ማድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ። ፈለማ ሓፀርቲ ዜናታት። ሰብ ሞያ ሚድያ ሃገራዊ ረብሓ ንምኽባር ጠመተ ሂቦም ክሰርሑ ይግባእ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። እቶም ቀዳማይ ሚኒስትር ምስ ሰብ ሞያ ሚድያ ህዝብን ውልቀን ኣብ ዝገበርዎ ዘተ ጋዜጠኛ ቅኑዕ ዕላማ ብምሓዝ ሃገራዊ ረብሓ ንምኽባር ክሰርሕ ይግባእ ኢሎም። ጋዜጠኝነት ዝውገነሉ ናይ ባዕሉ ዜግነት፣ ሃገራዊ ረብሓ፣ ሃገርን ባህልን ከም ዘለዎ ብምግላጽ ነዚ ኣብ ግምት ብምእታው ንሓቂ ብምውጋን ምስራሕ ይግባእ ክብሉ ተዛሪቦም። ተበጻሕነት መራኸብቲ ሓፋሽ ምንኣስን ሚድያ ሓደ ከባቢ ምዃንን ኣተሓሳስባን ክስርሐሉ ዝግባእ ዛዕባ ከም ዝኾነ ኣጽንኦት ሂቦም። ኣብ ውሽጢ ዓዲ ዝርከቡ ቋንቋታት ጎረባብቲ ሃገራት ብምጥቃም ተበጻሕነት ኣብ ምስፋሕ ውስኑነት ከም ዘሎ ኣረዲኦም። ሚድያታት ብዙሕ ርሕቀት ንክኸዳ ካብ ውሽጢ ዓዲ ወጻኢ ጽዕንቶ ምሕዳር ምኽኣል ከም ዘለዎን ኣብቲ ዓውዲ ዝተጀመሩ ምንቅስቓሳት ኣጠናኺርካ ምቕጻል ትጽቢት ከም ዝግበረሎምን ኣብሪሆም። ሓበሬታ ንሚድያ ተበጻሒ ንምግባር በብዕለቱ ዝካየዱ ስራሕቲ መንግስቲ ኩሉ ኣመራርሓ ብዘለዎ ማሕበራዊ ሚድያ ከም ዘመሓላልፍ ገሊጾም። ብኻልእ መዳይ ተወሳኺ ሓበሬታ ዝሓቱን ምርምራት ምግባር ዝጠልቡን ጋዜጠኛታት ብዙሕ ዕድል ከም ዘይረኽቡ ተዛሪቦም። ሃገራዊ ረብሓን ዝተረድኦምን ኣብ መረዳእታን ሓቅን ተደሪኾም ዝሓቱን ኣካላት ብዝግባእ መንገዲ ንምትእንጋድ ክንሰርሕ ኢና ኢሎም። ዓለም ለኸ ጉባኤ ኢኖቬሽንን ፅሬት ጥዕናን ኣብ ኣዲስ ኣበባ ይሳለጥ ኣሎ። ኣብ ኢትዮጵያ ፈላማይ ዝኾነ ዓለም ለኸ ጉባኤ ኢኖቬሽንን ፅሬት ጥዕናን ኣብ ኣዲስ ኣበባ ምስላጥ ጀሚሩ ኣሎ። ኢኖቬሽን ንኩለመዳያዊ ዓወት ሽፋን ጥዕና ብዝብል መሪሕ ሓሳብ ብሚኒስቴር ጥዕናን ውድብ ጥዕና ዓለምን ዝተዳለወ ጉባኤ ብዙሓት ሃገራት ዓለም ለኸ ትካላትን ተሳቲፎም እዮም። ካብ ሎም ጀሚሩ ሰለስተ ተኸታተልቲ መዓልታት ዝካየድ እቲ ጉባኤ ኣብ ኢኖቬሽን ጥዕና፣ ድሕነት ግልጋሎት፣ ፍትሓውን ዓለም ለኸ ተበጻሕነት ንምዕዋት ትኹረት ክገብር እዩ። ሚኒስትር ዴኤታ ጥዕና ሳረላ ኣብዱላሂ ኣብቲ እዋን ከም ዝበልኦ፣ ኢትዮጵያ ኣብ ዝሓለፉ ዓመታት ዓውዲ ጥዕና ፈጠራ ከም ጸገም ፈታሒ ብምውሳድ ጽቡቕ ውጽኢት ምምጻእ ተኻኢሉ ኢለን። ቴክኖሎጂታት ብምጥቃም ዝስርሑ ስራሕትታት ኣብቲ ዓውዲ ግልጋሎት ተበጻሕነቱ ንምስፋሕ ከም ዘኽኣለ ሓቢረን። ኢትዮጵያ ኣባል ዓለም ለኸ ትካል ሲቪል ኣቪዬሽን ቁልፊ ስርዓት ሓበሬታ ልውውጥ ህዝቢ PKD ምዃና ዘረጋግጽ ሰርቲፊኬት ተቐቢላ። እቲ ሰርቲፊኬት ዋና ዳይሬክተር ግልጋሎት ኢሚግሬሽንን ዜግነትን ወይዘሮ ሰላማዊት ዳዊት፣ ፕሬዚዳንት ዓለም ለኸ ትካል ሲቪል ኣቪዬሽን፣ ሚኒስትር መጓዓዝያ ካናዳ ኣብ ዝተረኸብሉ ኣብ ካናዳ ተረኪበን። ወይዘሮ ሰላማዊት ኣብቲ እዋን ኢትዮጵያ 105 ሃገራት ዝሓቆፈ PKD ኣባል ምዃና ድሕነት ሃገር ኣብ ምሕላው ልዑል ግደ ከም ዘለዎ ተዛሪበን። ኢትዮጵያ ጥንኩር ዝኾነ ዓለም ለኸ ምትሕብባር ኣቪዬሽን ስርዓት ውሽጢ ምእታው ልዑል ረብሓ ቴክኖሎጂ ካብ ምሕላው ብተወሳኺ ዓለም ለኸ ማሕበረሰብ ሓበራዊ ድሕነት ዘለዎ ቆራጽነት ዘርእዩ ኢለን። ኒኮላስ ሮብሰን ብግደኦም ኢትዮጵያ ናብቲ ስርዓት ብዕሊ ምጽንባራ ኣብ ዓውዲ ኣቪዬሽን እተካይዶም ስራሕቲ ብዓለም ለኸ ብርኪ ዝተኣመነ ክኸውን የኽእል እዩ ኢሎም። ናብ ኢትዮጵያ ብመሬት ይኹን ብኣየር ዝተጭበርበረ ሰነድ ጉዕዞ ንምምጻእ ዝፍትኑ ኣካላት ብቐሊሉ ንምፍላይ ዝረድእ ምዃኑ እውን ሓቢሮም። ሃገራዊ ሰላም ንምጽናዕ ማሕበራዊ ክብርታት ብግቡእ ምጥቃም ይግባእ ተባሂሎም። ሃገራዊ ሰላም ንምጽናዕ ማሕበራዊ ክብርታትን ጸጋታትን ብግቡእ ምጥቃም ይግባእ ክብሉ ሚኒስትር ሰላም መሓመድ ኢድሪስ ገሊጾም። ማሕበራዊ ሃፍትታት ንህብረ ብሔራዊ ሓድነት ብዝብል መሪ ሓሳብ ብሚኒስተር ሰላም ዝተዳለወ ዘተ ይሳለጥ ኣሎ። ኣብቲ መርሃ ግብሪ ንሚኒስትር ሰላም ኣይተ መሓመድ እድሪስ ሓዊሱ ኣባላት ባይቶ ወከልቲ ህዝቢ፣ ዋና ኮሚሽነር ሃገራዊ ዘተ ፕሮፌሰር መስፍን ኣርኣያ፣ ዓበይቲ ዓዲ፣ ኣቦታት ሃይማኖትን ኣመራርሓ ትካላት ሰላምን ተሳቲፎም እዮም። እቶም ሚኒስትር ኣብቲ እዋን ከም ዝበልዎ፣ ኢትዮጵያ ምዕቡል ባህላዊ ክብርታት ዘለዋ ሃገር ምዃና ሃፍትታት ንሕብረ ብሔራዊ ሓድነት ሰላም ንምጽናዕ ክንጥቀመሎም ይግባእ ኢሎም። ፕሮፌሰር መስፍን ኣርኣያ ብግደኦም፣ እታ ሃገር እትርከበሉ እዋናዊ ኩነታት ብምርዳእ መፍትሒ ምሃብ ናይ ኩላትና ሓላፍነት ምዃኑ መልእኽቶም ኣሕሊፎም። ዓውዲ ኮንስትራክሽን ንምዝማን ብትኹረት ይስራሕ ኣሎ ክብላ ወይዘሮ ጫልቱ ሳኒ ገሊፀን። ዓውዲ ኮንስትራክሽን ብዝበለፀ ንምዕባይን ንምዝማንን ብትኹረት ይስራሕ ኣሎ ኢለን ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒ። ዓለም ለኸ ኢንዳስትሪ ኮንስትራክሽን ኤክስፖ መሰረተ ልምዓት ምብራቕ ኣፍሪካን ንፅባሕ ኣብ ከተማ ኣዲስ ኣበባ ሚሊኒየም ኣዳራሽ ምክያድ ክጅመር እዩ። ወይዘሮ ጫልቱ ሳኒ ከም ዝበልኦ፣ ኮንስትራክሽን ዕቤት ሓንቲ ሃገር ብትኽክለኛ መንገዲ ከም ዘረክብን ቁጠባ እናዓበየ ምምፅኡን ዘርኢ እዩ ኢለን። እቲ ዓውዲ ንኢትዮጵያ ብሓፈሻ ፍርያት ውሽጢ ሃገር 19 ሚእታዊ እናበርከተ ምዃኑ ብምሕባር፣ ሕዚ ልዑል ምንቕቓሕ እናተራእየ ከም ዝርከብ ኣገንዚበን። ብተወሳኺ ኣብ ዓውዲ ኮንስትራክሽን ዘጋጥሙ ፀገማት ንምፍታሕ ብምትሕብባርን ብምውዳድን ከም ዝሰርሕ ገሊፀን። ኣብቲ ዝሳለጥ ዓለም ለኸ ኤክስፖ ኢንዳስትሪ ኮንስትራክሽን ቻይና፣ ጀርመን፣ ህንዲ፣ ጣልያን፣ ሕቡራት ዓረብ ኤምሬትስን ሓዊሱ ልዕሊ 20 ሃገራት ክሳተፋ እየን ኢለን። ኣብ ዘበነ ድሕረ ሓቂ ፍርያትን መፍረያይነትን ዘዕቢ ሓበሬታ ተበጻሒ ምግባር ሓርበኝነት እዩ ክብሉ ሚኒስትር መላኩ ኣለበል ገሊጾም። ኣብ ዘበነ ድሕረ ሓቂ ፍርያትን መፍረያይነትን ብምዕባይ ሉዓላውነት ቁጠባ ዘረጋግጽ ሓበሬታ ተበጻሒ ምግባር ሓርበኝነት ከም ዝኾነ ሚኒስትር ኢንዳስትሪ መላኩ ኣለበል ገሊጾም። ሚኒስትር ኢንዳስትሪ ንዕውትነት ዓመታዊ ኤክስፖ 2017 ዓመተ ምህረት ኢትዮጵያ ተፍርን ዓለም ለኸ ጉባኤ ካብ ጥሜት ናጻ ዓለምን ኣስተዋጽኦ ንዝገበሩ ትካላት ሚድያ መርሃ ግብሪ ኣፍልጦ ኣሳሊጡ። ሚኒስትር ኢንዳስትሪ መላኩ ኣለበል ኣብቲ እዋን ከም ዝበልዎ፣ ዓለም ለኸ ጉባኤ ካብ ጥሜት ናጻ ዓለም ኢትዮጵያ ኣብ መፍረያ ኢንዳስትሪን ዓውዲ ሕርሻን ዘለዎ ዓቕሚ ንዓለም ዘርኣየትሉ፣ ከምኡ እውን ዓለም ለኸ ጉባኤታት ናይ ምክያድ ዝተማልአ ዓቕሚ ከም ዘለዋ ዘመስከረትሉ እዩ። ዓመታዊ ኤክስፖ ኢትዮጵያ ተፍሪ 2017 ዓመተ ምህረት ንሳልሳይ እዋን ዝተኻየደን ቅድሚ ሕዚ ካብ ዝተኻየዱ ብዓይነትን መጠንን ልዑል ምትእስሳር ዕዳጋ ዝተፈጠረሉን ከም ዝኾነ እውን ኣረዲኦም። እቲ ኤክስፖ ኣካል ጎስጓስ ኢትዮጵያ ተፍሪ ከም ዝኾነ ብምሕባር፣ እቲ ጎስጓስ ዓቕሚ መፍረያይ ኢንዳስትሪ ብምዕባይ እቲ ሃገር ኣብቲ ዓውዲ ዘለዋ ተነሓናሓይነት ንምዕባይ ዘኽእል ኢሎም። ንዕውትነት ኤክስፖ ኢትዮጵያ ተፍርን እቲ ጎስጓስን ከምኡ እውን ዓለም ለኸ ጉባኤ ካብ ጥሜት ናጻ ዓለም ዓውዲ ሚድያን ኮሚኒኬሽንን ልዑል ኣስተዋጽኦ ከም ዝገበረ ተዛሪቦም። ኣብ ዘበነ ድሕሪ ሓቂ ፍርያትን መፍረያይነትን ብምዕባይ ሉዓላውነት ቁጠባ ዘረጋግጽ ሓበሬታ ምዝርጋሕ ሓርበኝነት እዚ ዘበን ኢሎም ሚኒስትር መላኩ ኣለበል። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ብ7 ቢልዮን ብር ወፃኢ ህንፀቱ እናተዛዘመ ዝርከብ መንደር ኢንዳስትሪ ንግልጋሎት ምብቃዕ ብትኹረት ይስራሕ ኣሎ ኢለን። ከንቲባ ኣዳነች ኣቤቤ ኣብ ከተማ ኣዲስ ኣበባ ብ7 ቢልዮን ብር ወፃኢ ዝህነፅ ዘሎ መንደር ኢንዳስትሪ ዑደት ኣሳሊጠን። ኣብቲ እዋን ሕቶ ነበርቲ ንምልሶ ብዝረኣዩ ዝጭበጡን ዘላቒ ምፍታሕን ጠመተ ዝገበሩ እዮም ክብላ ተዛሪበን። ኣብ 93 ሄክታር መሬት ዝዓረፈ መንደር ኢንዳስትሪ ቀዳማይ ምዕራፍ ልዕሊ 120 ሼዳት ከም ዘለዎ ሓቢረን። እቶም ሼዳት ንስራሕቲ ሓፂነ መፂን፣ ፍርያት ዕንፀይቲ፣ ዓለባ፣ ፕላስቲክን ኬሚካላትን መፍረዪ ዝኸውን ንግልጋሎት ምርኢት ፍርያትን መሸጣን ዘገልግሉ ኢለን። እቲ መንደር ኢንዳስትሪ ህንፀት ፀገም መስርሒ ቦታ ካብ ምፍታሕ ብተወሳኺ ኣብ ውሽጢ ዓዲ ፍርያት ማኒፋክቸሪንግ ብምትካእ ሕፅረት ሸርፊ ወፃኢ ንምፍታሕ ዘኽኣለ እዩ ኢለን። ብተወሳኺ ሰፊሕ ዕድል ስራሕ ንምፍጣርን ቁጠባዊ ስግግር ኣብ ምስላጥ ልዑል ግደ ዘለዎ እዩ ዝበላ እተን ከንቲባ፣ እቲ ህንፀት ካልኣይ ምዕራፍ ንፍርያት ኣግሮ ፕሮሰሲንግ ዝኾኑ ሼዳት ዝሓዘ እዩ ምባለን ቤት ፅሕፈት ከንቲባ ገሊፁ ኣሎ። ማዕድ ዜናኹም ኣብ ብምክትታል ትርከቡ። ሕዚ ድማ ብዝርዝር ናብ ዝሓረናዮም ጉዳያት ክንሓልፍ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ዝተፈላለዩ ኣካላት ሚድያ ዘተ ሰሊጦም። ኣብቲ ዘተ ሚድያ ንሃገር ዘለዎ ረብሓን ሳዕቤንን ብምጥራሕ ከም ሃገር ኣብ ሚድያ ዘለዉ ጉዳያት ብምድህሳስ ካብ ተሳተፍቲ ዝተላዕሉ ሕቶታት እውን ምላሽ ሂቦምሉ እዮም። ንጸብጻብ ይምር ኣደም ድሃብ ያሲን። ቀዳማይ ሚኒስትር ኣብይ ኣሕመድ ምስ ዝተፈላለዩ ተወከልቲ ማሕበረሰብ፣ ምስ መምህራን፣ ሰብ ሞያ ኪነ ጥበብ ኢሉ እውን ምስ ፓርትታት ፖለቲካን ሰብ ሞያ ጥዕናን ክዝትዩ ዝጸንሑ እንትኾን፣ ብምቕጻል እውን ራብዓይ ኣካል መንግስቲ ተባሂሉ ምስ ዝእመነሉ ዓውዲ ሚድያ ዘተ ኣሳሊጦም እዮም። ሚድያ ኣብ ሓንቲ ሃገር ናይ ሓባር ኣተሓሳስባ ንኽህሉ፣ ኣብ ናይ ሓባር ኣጀንዳታት ብሓባር ሰላምን ልምዓትን ንኽረጋገጽ ኣብ ሓደ እዋም ደው ንምባል ልዑል እጃም ዘለዎ እዩ። ሚድያ ሃገር ይሃንጽ፣ ብዘይ ኣግባብ እንተተመሪሑ እውን ሰላም ከዛብዕ ይኽእል እዩ ተባሂሉ ይእመን። ብኣንጻር እዚ ከም ሃገር ኣብ ሚድያ ዘሎ ጉዳይ ተጸኒዑ ብመንግስቲ ክውሰዱ ዘለዎም ስጉምትታት ተፈልዮም ፍታሕ ንምንዳይን ብሓባር ንምስራሕን ኣብ ዘኽእል ኩነታት ዘተ ተሳሊጡ እዩ። ኣብቲ ዘተ ካብ ህዝብን ውልቀ ሚድያን ዝተውጻጽኡ ኣመራርሓታት ዝተሳተፉ እንትኾን፣ ዝተፈላለዩ ሕቶታት እውን ኣቕሪቦም እዮም። እየተሰሩ ያሉ የመልካም አስተዳደር ስራዎች አሉ። ግን እነዚህ ከጅምር ያለፉ ስራዎች አይደሉም። ዝስርሑ ስራሕቲ ሰናይ ምምሕዳር ኣለዉ። ግና እዚኦም ካብ ጅማሮ ዝሓለፉ ስራሕቲ ኣይኮኑን። ውፅኢት ብዘምፅእ መንገዲ ኣይኮኑን ዝምርሑ ዘለዉ። እቲ ሓደ ፀገም ኣብ ሚድያ ዘሎ ውስንነት ዓቕሚ እንትኾን፣ እቲ ቀንዲ ፀገም ግና በብብርኩ ዘሎ ኣመራርሓ ነዚ ስራሕ ንምዕዋት ዝህቦ ጠመተ ውሑድ ምዃኑ እዩ። ምትዕንቓፍ ኣሎ፣ መረዳእታ ዘይምሃብ ኣሎ። ሓሓሊፉ እውን ንጋዜጠኛታትና ምንግልታዕ ኣሎ። ስለ ዝኾነ እዚ ጉዳይ ብዝግባእ ተፈቲሑ፣ ብፍላይ ምስ ምርመራ ጋዜጠኝነት ተተሓሒዙ ጉዳይ ህዝቢ ብምዃኑ ጠመተ ክወሃቦ ይግባእ። ኣብዚ ጉዳይ ኸ እንታይ ዝተቐመጠ ኣንፈት ኣሎ? ጋዜጠኞቹም በነጻነት ተንቀሳቅሰው የመቅረጽ፣ የመስራት ተግባርም አላግባብ ሲደናቀፍ ይታያል። ጋዜጠኛታት ብነጻነት ተንቀሳቒሶም ናይ ምቕራጽ ምስራሕ ተግባሮም ብዘይ ኣግባብ ክተዓናቐፍ ይረኣይ። ሕጋዊ ዘይኮኑ ማእሰርቲ ኣብ ሕጋዊ ጋዜጠኛታት ክፍጸሙ ይረኣዩ። ጋዜጠኛታት እውን ብመሰረት ሕግና ብሞይኦም ምኽንያት ከም ዘይእሰሩ ይፍለጥ። ይኹን እምበር ብሓይልታት ጸጥታ እዚ መሰል እናተጣሕሰ ብተደጋጋሚ ይረኣይ። በዚ ጉዳይ እዚ ጋዜጠኛታት ብነጻነት ተዘዋዊሮም ናይ ምቕራጽ ምስራሕ መሰል ንክኽበር፣ ብሞይኦም እውን ተኸቢሮም ንክንቀሳቐሱ ንሓይልታት ጸጥታን ሓለፍትን መልእኽቲ ከመሓላልፉልናን ክከታተሉልናን ሕቶ ቀሪቡ ኣሎ። ቀዳማይ ሚኒስተር ዶክተር ኣብይ ኣሕመድ እውን ንዝተለዓሉ ሕቶታት ምላሽ ብምሃብ ኣንፈት ፍታሕ ኣመላኺቶም እዮም። አሁን ባለው ፖለቲካል አውድ እኛን ለማጋለጥ ነው ብሎ አስቦ ሰው ሊያደርግ ይችላል። እንደዛ ግን የመንግስት ፍላጎት አይደለም። እንዳትዘግቡ የመንግስት ፍላጎት አይደለም። ሕዚ ብዘሎ ኩነታት ፖለቲካ ንዓና ንምግላጽ እዩ ኢሉ ብምሕሳብ ከምኡ ክገብር ልኽእል ውልቀ ሰብ ኣይሰኣንን። ግና ንኸይጽብጸብ ብተበግሶ መንግስቲ ከምኡ ኣይግበርን። ድሌትና ኣይኮነን። ጋዜጠኛ ዝበሃል ሰብ በዓል ሞያ ዝኾነ ንዝተምሃረን ንፍሉጥ ትካል ዝሰርሕ ምዃኑ እንተጥፊኡ ብናሃትኩም ሕጊ ዝሕተት ምዃኑ ኣረጋጊጽኩም መለለዪ ካርዲ ሃብዎም። ፖላይስ እውን ብዘይ ኣግባብ ነዞም ሰባት ከይትንክፉ ብሓባር ብምዃን ሕጊ ስለ ዘሎ ጸገም ንዘብጽሑ እውን ሕተቱ። ፖሊስን ቤት ፍርድን ክፈልጡ ክንገብር ኢና። ብሞይኡ ዝሰርሕ ሰብ ተዘይተኸቢሩ ኣብዚ ሃገር ስራሕ ክስራሕ ኣይኽእልን። ሕተቱ፣ ንቐፉ፣ ግና ካብ ሓሶት ርሓቑ። ብኣንጻር ድሌት ሃገር እውን ኣይትጻረሩ። ረብሓ ሃገር እውን ኣይትዳፍኡ። ናይ ጽባሕ ኢትዮጵያ እናሓሰብኩም ብፍቕሪ፣ ብሓድነት፣ ብሓቅን ብፍልጠትን ንምንጻርን ንምንቃሕን ብትሕትና ንምምሃር ተትሰርሑ። ዝጎድሉ ዛዕባታት ተሃልዮም ድማ ተትሕብሩ። ብተወሳኺ ኣብቲ ዘተ ከም ሃገር ኮሚኒኬሽን ሳተላይት ንኽህሉ፣ ሚድያታት ድምፂ ህዝቢ ኮይነን ንኸገልግላ ካብ መንግስቲ ክግበር ብዛዕባ ዝግብኦ ሓገዝ እውን ተላዒሉ እዩ። ዩኒቨርሲቲ ራያ ከካይዶ ዝጸንሐ ቅድመ ምድላው ብምውጋን ተፈተንቲ 12 ክፍሊ ንምቕባል ከም ዝተዳለወ ኣፍሊጡ። ኣብ ከይዲ እቲ ፈተና ከጋጥሙ ንዝኽእሉ ጸገማት ብቕልጡፍ መፍትሒ ንምንዳይ እቲ ዩኒቨርሲቲ ምስ መዳርግቲ ኣካላት ተዋዲዱ እናሰርሐ ከም ዝርከብ ፈጻሚ ስራሕ ርክብ ህዝብን ዓለም ለኸን እቲ ዩኒቨርሲቲ ዶክተር ገሰሰ ንጉሰ ንኢቲቪ ሓቢሮም። ኣባ ደመቀ ብስልኪ ዘራሪቦም ኣለዉ። ዩኒቨርሲቲ ራያ ካብ 23 ሰነ ክሳብ 8 ሓምለ 2017 ዓመተ ምህረት ንዝወሃብ ፈተና 12 ክፍሊ እናካየዶ ዝጸንሐ ቅድመ ምድላው ምውጋኑ ኣፍሊጡ። ፈጻሚ ስራሕ ርክብ ህዝብን ዓለም ለኸን እቲ ዩኒቨርሲቲ ዶክተር ገሰሰ ንጉሰ ንኢቲቪ ከም ዝሓበርዎ፣ ዩኒቨርሲቲ ራያ ቅድሚ ሓደ ወርሒ ኮሚቴታት ብምጥያሽ ከካይዶ ዝጸንሐ ቅድመ ምድላው ብምውጋን ተፈተንቲ ተምሃሮ 12 ክፍሊ ንምቕባል ተዳልዩ ከም ዝርከብ ብስልኪ ኣብ ዝሃብዎ መብርሂ ኣብሪሆም። ካብ ኸዚ ጀሚርና ነቲ ዝመጽእ ናይ 12 ክፍሊ ተምሃሮ ንምቕባል ኣድላይ ዝበሃል ዝግጅት ይግበር ኣሎ። እቲ ቁፅሪ ላብ 3430 ዝኾን ክልል ትምህርቲ ቢሮ ዝርዝር ልእኹልና ኣሎ። ክንዲ ዝኣክል ተምሃሪ ክፍተን እዩ። ብዙር እዮም ዝፍተኑ። ነዚ ዘድሊ ናይ ዶርሚተሪ፣ ናይ ምግቢ፣ ካልኦት ተራኸብቲ ስራሕቲ እውን እናተወገኑ እዮም ዝርከብ። ነዚ ዘፈፅሞ ፌደራል ፖሊስ እዩ። ፌደራል ፖሊስ ዕለት 20 ሰነ ክኣቱ እዩ። ዕለት 20 ሰነ ኣትዩ ግቢ ሙሉእ ክርከብ እዩ። ካብ ዕለት 21 ጀሚሩ ተምሃሮ እናፈተሸ ናብ ግቢ ዘእትየሉ ግዜ እዩ ክኾን። ምስቲ ማሕበረሰብ ይኹን ምስቲ ናይ ፀጥታ ኣካላት እውን ርክብ ተገብሩ እዩ፣ ምንጋር እውን ተገይሩ እዩ። ናይ ዩኒቨርሲቲና ማሕበረሰብ ይኹን ናይ ደገ ማሕበረሰብ ናይ ኣዌርነስ ክሪኤሽን ወይ ክሉ ወይ ናይ ግንዛቤ ስራሕቲ ተሰርሖም እዮም። ስለዚ በቲ ዘለና ሪሶርስ ከምቲ ለኽካ 600 ተወሰነ ልዕሊኡን ዝኾና ኮምፒውተራት ተዘጋጀነላ፣ ክላስሩማት፣ እቲ መፈተኒ ቦታታት ተፈልዩ ተቐሚጡ ኣሎ። ዩኒቨርሲቲ ራያ ኣብ ከይዲ እቲ ፈተና ንዘጋጥሙ ፀገማት ቅልጡፍ መፍትሒ ንምንዳይ ምስ መዳርግቲ ኣካላት ተዋዲዱ ይሰርሕ ምህላው እውን ዶክተር ገሰሰ ንጉሰ ሓቢሮም። ናይ ኣይሲቲ ሰብ ሞያ ስለ ዘለና ናይ ምቁራፅ ፀገም ከየጋጥም፣ ናይ መብራህቲ ፀገም ከየጋጥም ምስ ኢትዮ ቴሌኮም፣ ምስ መብራህቲ ሓይሊ ሓቢርካ ዝስራሕ እዩ ባይዘወይ እቲ ስራሕ። ናይ ግብና ንባዕልና ሰብ ሞያ ኣለውና፣ ናይ ደገ እውን ተዋዲድካ መብራህቲ እኳ ዝጠፍእ ተኾነ ስታንድባይ ዝኾነ ጀነሬተር ኣለና፣ ኢሚድየትሊ ተኣሽሙ ዝቕፅል። ኢትዮ ቴሌኮም እውን ብኸምኡ ተነጋግርና ምሳና ሓገዝትና እዮም። ሓቢርና ንሰርሖ ስራሕ እዩ። እቲ ዝርዝር ከዚ መፁና ዘሎ 3430 ብወረቐት ዝፍተን ክህሉ እዩ፣ ብበየነ መረብ እውን ኣሎ። ንኡ ዝኣክል ዝግጅት ገበርና ኣለና። ምስቶም ዘኽካ ስቴክሆልደርስ ኮይንና ኣዘጋጅና ንፅበ ኣለና። ኩሉ ተዘጋጅዩ እዩ። ተፈተንቲ መሰሎምን ግቡኦምን ፈሊጦም ብስነ ምግባር ክፍተኑ ከም ዘለዎም እቶም ፈጻሚ ስራሕ ርክብ ህዝብን ዓለም ለኸን እቲ ዩኒቨርሲቲ ኣረዲኦም። ካብታ ኦሪየንቴሽን ጀምራ ትወሃብ ተላ እቲ ተምሃሪ ክከታተል ይግብኦ። ፈተና ምስ ኣተየ እውን ናይ ፈተና ስነ ምግባር ብደንቢ ተግባራዊ ክገብር ይግብኦ። ክመልእ ተሎ እውን ልውሃብ ኦሪየንቴሽን ኣለዎ። ክመልእ ተሎ ብትኽክል ምሙላይ ዘይምሙሉእ ብደንቢ ኣረጋግፁ ክወፅእ ክእል ኣለዎ። ቀልጥፋ ምውፃእ፣ ደንጒኻ ምእታይ ኣይከኣልን። ሰዓት ፈተናኻ ኣቐድምካ ኣበይ ቦታ ኣበይ ብሎክ ከም ትፍተን እውን ቀድሞም ክፈልጡ ክእል ኣለዎም። ኣብ ግዜ ፈተና ደንበርበር ክህሉ የብሉን። ቀድሞም እዮም ዝኣትዩ። ኣትዮም ኣበይ ብሎክ ኣበየናይ ቁፅሪ ከም ዝፍተኑ፣ እንታይ ዓይነት ሳብጀክት ከም ዝፍተኑ ኩሉ እዚ ብደንቢ ስለ ዝልጠፍ እዚ ክሊር ገብሮም እዮም ናብቲ መፈተና ኣዳራሽ ክኣትዉ ኣለዎ ማለት እዩ። ምስ ኣተው ድማ ስነ ስርዓት ፈተና ኣኽብርካ ተፈታኒ ኣካል ክህሉ እዩ፣ መተሓባበሪ ክህሉ እዩ፣ ኩሉ በየደረጃ ኣሎ እዩ። ብኡ ናይ ኩሉ ነገራት ኣብኡ ስለ ዘሎ እቲ ናይ ፈተና ስነ ምግባር ተኸተልካ ፈተና ከም ዝፃናዕ ትኾን ማለት እዩ። ዘየድሊ ስነ ምግባር ኣብ ፈተና የድሊ። ተፈተንቲ ኣብቲ ዩኒቨርሲቲ ዘጋጥሞም ፀገም ንምፍታሕ ዝተፈላለዩ ቅድመ ምድላዋት ምግባሩ ዩኒቨርሲቲ ራያ ኣፍሊጡ። ዜና ዕዳጋ። ዓውዲ ሎጂስቲክስ ዘሳለጥ ስራሕቲ ምምሕያሽ ይሳለጥ ኣሎ። ዓውዲ ሎጂስቲክስ ዘሳልጡ ስራሕቲ ዲጂታል ቴክኖሎጂ ይስራሕ ኣሎ ክብል ሚኒስቴር መጓዓዝያን ሎጂስቲክስን ገሊጹ ኣሎ። ኣብ ውሽጢ ሃገር ኣብ ዓውዲ ላእኽን ማምፃእን ዝተዋፈሩ ሰብ ሃፍቲ ዝገጥምዎ ጸገማት ንምፍታሕ ዝዓለመ ዘተ ይሳለጥ ኣሎ። ሚኒስትር መጓዓዝያን ሎጂስቲክስን ዶክተር ኣለሙ ስሜ ኣብቲ እዋን ከም ዝበልዎ፣ ከም ሃገርና እናተመዝገበ ዝርከብ ዕቤት ቁጠባ ኣብቲ ዓውድታት ዘለዉ ሰብ ሃፍቲ ልዑል ግደ ኣለዎም። ኣብ ውሽጢ ሃገር ይኹን ኣብ ዓለም ለኸ ዕዳጋ ተነሓናሒ ኮይኑ ብምርካቡ ኣብ ዓውዲ መጓዓዝያ ዘለዉ ጸገማት ምፍታሕ ከም ዝግባእ ተዛሪቦም። ኣጠቓቕማ ግዘ ነጋዶ ጥራሕ ዘይኮነስ ኣብ ዕቤት ቁጠባ ዘለዎ ልዑል ጽዕንቶ ምዃኑ ኣረዲኦም። ጸገማት ምፍታሕ ሚኒስትር መጓዓዝያን ሎጂስቲክስን ኣብ ዓውዲ ግልጋሎት ዘሳልጡ ብዙሓት ምምሕያሻት እናካየደ ይርከብ ኢሎም። ዓውዲ መጓዓዝያ ሃገራዊ ረብሓ ካብ ዘኽብሩ ዓውድታት ሓደ እዩ ዝበሉ እቶም ሚኒስትር፣ እቲ ግልጋሎት ቅልጡፍን ዘመናውን ንምግባር ብትኹረት ከም ዝሰርሕ ሓቢሮም። ኣብ ክልላት ደቡብን ሲዳማን ብተበግሶ ጸጋታት ሌማት ዝሓሸ ውፅኢት እናመዝገባ ከም ዝርከባ ገሊጸን። ብመርሃ ግብሪ ሓምለዋይ ኣሰር ፍራፍረ ብምትካል ኣብ ዞባታት ክልል ደቡብ ዝርከብ ምህርቲ ፍራፍረ እናወሰኸን ናብ ዕዳጋ ዓለም እናተላእኸን ከም ዝርከብ ተሓቢሩሎም። በሪሁ ብርሃነ። ብስጋን ጸባን ደርሆን እንቋቑሖን ከምኡ ድማ ፍርያት ዓሳን ምህርቲ መዓርን ጠለብ ውሽጢ ዓዲ ንምምላእን ኣብ ከይዲ ድማ ሰደድ ዝግበር ምህርቲ ንምዕባይን ዝተጀመረ ተበግሶ መኣዲ ሌማት ኣብ ክልላት ዘተባብዑ ውፅኢት ንምርካብ ሰረት ዘንብሩ መደባት እናተፈጸሙ ይርከቡ። ምስ ኢቲቪ ጻንሒት ዝገበሩ ምክትል ሓላፊ ቢሮ ሕርሻ ክልል ደቡብ ኢትዮጵያ ኣድማሱ ኣወቀ ኣብታ ክልል ኣብ ጸጋታት ሌማት ዝሳተፉ ነበርቲ እናወሰኹ ከም ዝርከቡ የረድኡ። ከሌማት ትሩፋት አንጻር በስጋ ምርት፣ በወተት ምርት ላይ፣ በማር ላይ። ብመንጽር ጸጋታት ሌማት ብፍርያት ስጋ፣ ጸባ፣ መዓርን ካልኦትን ውሕስና ምግብን ስርዓተ ምግብን ከረጋግጹ ዝኽእሉ ድኽዳኸ ንምንካይን ኣእምሮ ህጻናት ንምዕባይን ኢኒሼቲቭ ክቡር ቀዳማይ ሚኒስተር ጸጋታት ሌማት ሓደ ብምዃኑ ዓበይቲ ዋኒናት እናተተግበሩ ይርከቡ። ካብዚ ብተወሳኺ ኣብ ክልል ደቡብ በብዓመቱ ኣብ ዝካየድ ወፍሪ ሓምለዋይ ኣሰር ፈልሲ ፍራፍረ ልዑል ቦታ ብምሃብ ኣቮካዶን ሙዝን ሓዊሱ ኣብ ዝተፈላለዩ ፍራፍረታት ውፅኢት እናተረኸበ ይርከብ። ከም መብርሂ ኣይተ ኣድማሱ። ኢኮኖሚካሊ ጠቀሜታ ያላቸው የተለያዩ ፍራፍሬ ዛፎችን በመትከል። ቁጠባዊ ረብሓ ንምርካብ ፈልሲ ፍራምረ ብምትካል ጎኒ ጎኒ ዕላማ ሓምለዋይ ኣሰር ንምዕዋት ውሕስና ምግቢ ንምርግጋጽ ብዓብይኡ እናሰራሕና ንርከብ። ከም ክልል ደቡብ ብፍራምረ ንፍለጥ ኢና። ብሙዝ፣ ማንጎ፣ ኣቮካዶ ዝሓሸ ዓቕሚ ኣለና። ብፍላይ ድሕሪ መርሃ ግብሪ ሓምለዋይ ኣሰር ኣብ ፍራምረ ጠመተ ጌርና እናሰራሕና ንርከብ። ዓብዪ ዝላ እዩ ዘለዎ። ንኣብነት ሙዝ ቅድሚ ሕዚ ከባቢ ኣርባ ምንጭ እዩ ዝጽዋዕ ነይሩ። ሕዚ ግና ካብ ደቡብ ኦሞ ንዕዳጋ ዓለም እናተለኣኸ ይርከብ። ከባቢ ወላይታ እውን ብስፍሓት ይፈሪ ኣሎ። ኣብ ከባብታት ጎፋን ጌድኦን እውን ብተመሳሳሊ። ምክትል ሓላፊ ቢሮ ሕርሻ ክልል ሲዳማ ኣይተ ባንጉ በቀለ ብወገኖም ውሕስና ምግቢ ንምርግጋጽ ኣብታ ክልል ዝተፈላለዩ መደባት ተሓንጺጾም እናተተግበሩ ከም ዝርከቡ ይገልጹ። እንግዲህ እነዚህ ኢኒሼቲቮች፣ ፓኬጆች አካባቢን መሰረት ያደረጉ፣ አካባቢ ላይ ምን ፖቴንሻል አለ? እዞም ኢኒሼቲቫትን ፓኬጃትን ከባቢያዊ ጸጋ መሰረት ዝገበሩ እዮም። ብቐንዱ ክፈርዩ ዝኽእሉ ምህርትታት ብምፍላይ ዝትግበሩ እዮም። እቶት ሓረስቶት ኣብ ምዕባይን ውሕስና ምግቢ ኣብ ምርግጋጽን ንንግዲ መጻኢ ዝውዕሉ ምህርትታት ፈሊና ኢና ናብ ስራሕ ኣቲና። ኣብ ክልል ደቡብ መንደራት ጸጋታት ሌማት እናተመስረቱ ነበርቲ እውን ብውልቀን ብውዳበን ኣብ ጸጋታት ሌማት ዘለዎም ተሳትፎ እናዓዘዘ ከም ዝርከብ ምክትል ሓላፊ ቢሮ ሕርሻ እታ ክልል ኣይተ ኣድማሱ ኣረዲኦም። በተለይ ከዶሮ አንጻር ሰፊ ለውጥ አለ። በቁጥርም በተለይ የእንቁላል ምርትም እንዲሁም ደግሞ አጠቃላይ የስጋ ዶሮዎች። ብመንጽር ደርሆ ለውጢ ኣሎ። ብቁጽሪ ናይ ስጋ ደራሁ ይኹን ብዝርከብ እንቋቑሖ ዓቐኑ እናወሰኸ መጺኡ እዩ። ብጸባን መዓርን እውን ካብቲ ኢኒሼቲቭ ናብዙይ ዓብዪ ለውጢ ኣሎ። መንደራት ጸጋታት ሌማት ናይ ምምስራት ስራሕ እናወገንና ኢና ንርከብ። ሰብ በብገዝኡ ምፍራይ ብምልማዱ ናብ መንደር ክትጥርንፎ ከለኻ ሓድሽ እዩ። ኣብዚ ዝተወሰነ ናይ ኣረኣእያ ጸገም ስለ ዘሎ ነዚ ንምቕራፍ እናምህርና እናለማመድና ክንኸዶ ኢና። ዜና ወጻኢ። ፕሬዚዳንት ረሲፕ ጣይብ ኤርዶጋን ፕሬዚዳንት ዶናልድ ትራምፕን ኣብ ሄግ ተዛትዮም። ፕሬዚዳንት ቱርኪዬ ረሲፕ ጣይብ ኤርዶጋንን ፕሬዚዳንት ዶናልድ ትራምፕን ኣብ ሄግ እናተኻየደ ምስ ዘሎ ጉባኤ ኔቶ ጎና ጎኒ ተረኺቦም ኣብ ዝተፈላለዩ ጉዳያት ተዛትዮም። ክልቲኦም መራሕቲ ትማሊ ዕለት ብዝገበርዎ ዘተ ኣብ ዞባውን ዓለም ለኻውን ክልቲኣዊ ጉዳያት መኺሮም እዮም። ፕሬዚዳንት ኤርዶጋን ኣብዚ እዋን ብጻዕሪ ፕሬዚዳንት ኣሜሪካ ዶናልድ ትራምፕ ዝተበጽሐ ስምምዕ ደው ምባል ተኹሲ እስራኤልን ኢራንን ብሰናይ ከም ዝተቐበልዎ ገሊጾም እዮም። እቶም ፕሬዚዳንት ዘላቒ ሰላም ንኽመጽእ፣ ኣብ ጋዛ ዘሎ ቀውሲ ንኸብቅዕን ኣብ ጉዳይ ዩክሬን ዝርርብ ንክቕጽል ምሕታቶም ዳይሬክቶሬት ኮሙኒኬሽን ቱርኪዬ ብዘውፅኦ መግለጺ ሓቢሩ እዮም። ክልቲኦም ፕሬዚዳንታት ኣብ ውሽጢ ኔቶ ቀዳሞት መሓዙት ብምዃን ዓቕሚ ትካል ምክልኻል ምዕባይ ኣድላይ ምዃኑ ኣስሚሮምሉ እዮም ክብል ዝጸብጸበ ኣናዶሉ እዩ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ሰብ ሙያ ሚድያ ሃገራዊ ረብሓ ንምኽባር ጠመተ ሂቦም ክሰርሑ ይግባእ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ዓለም ለኸ ጉባኤ ኢኖቬሽንን ፅሬት ጥዕናን ኣብ ኣዲስ ኣበባ ይሳለጥ ኣሎ። ካብ ወጻኢ ፕሬዚዳንት ረሲፕ ጣይብ ኤርዶጋንን ፕሬዚዳንት ዶናልድ ትራምፕን ኣብ ሄግ ተዛትዮም። ዕለታዊ ማዕዲ ዜና ዝተኸታተልኩምዎ ነይሩ። ንስለምክትታልኩም የመስግን። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል ክኾነልኩም እናተመነኹ ሰናይ ምሸት።